ሓደ ካብቶም ኣብ ኢትዮጵያ ብበዝሒ ዝከታተሉ ፈጠርቲ ቲክቶክ እዩ። ሚልዮናት ኣዒንቲ ኣብ ነፍሲ ወከፍ ጽሑፉ ቀጥታዊ መስመርን ዛንታን ተለጢፎም ንብዙሓት ምልክት ተስፋ ዳግመ ምህዞን ጥረ ቅንዕናን እዩ። ንኻልኦት ኣካታዒ ድራማ እንደራ እዩ። ብድሕሪ ሚልዮናት ተኸታተልትን ቫይራል ቪድዮታትን ግን ሓደ ወዲ ነይሩ ዝጠፍአ ዝተሰብረ ዋነት ዝደሊ ጉዕዞኡ ብዛዕባ ዝና ጥራይ ኣይኮነን ብዛዕባ ምርጫታት ነፍሲ ምጥፋእ ነፍስኻ ምሕረት ከምኡ እውን ምልዋጥ እዩ። እዚ ዛንታ ኣዶናይ እዩ። እንኳዕ ናብ ፌም ላይን ብዳሓን መጻኹም ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ንጥሕል ንሎሚ ድማ ቅያዊ ህይወት ናይቲ ንጉስ ቲክቶክ ኢትዮጵያ ዝኾነ ኣዶናይ ሒዝናልኩም መጺና ኣለና። ኣዶናይ ኣብ ከተማ መቐለ ተወሊዱ ዝዓበየ እዩ። ኣብ ሓደ እዋን ናብ ዲያስፖራ ተበጊሱ ፈለማ ናብ ኣሜሪካ ድሒሩ ናብ ካናዳ ከም ዝተጓዓዘ ይንገር። እቲ ናይ ስደተኛታት ተመክሮ ከቢድ ነይሩ። ኣብ ማዓስከራ ስደተኛታት ምንባር ምርግጋእ ዘይምህላው ምስ መንነት ምቅላስ መብዛሕትኡ ግዜ ውሕስነት መግቢ ዘይምህላው ናብ ዕንክሊል መግቢ ምጥቃም ናብ ብድሆታት ጥዕና ንኣብነት ስብሒ ከም ዘምርሕ ይንገር። ኪኖኖዋታዊ ጸገማት ግን ውሽጣዊ ውግኣት ኣጋጢምዎ ወልፊ ፖርን ንዓርሱ ምጽላእ ከምኡ እውን ጸሊም ርእሲ ኣዕናዊ ሓሳባት ብናቱ ኣዘንትዩ እዚኦም ገለ ካብቲ ዝተሓተ ህሞታቱ እዮም ነይሮም። ኣገዳሲ ነገር ብዛዕባ እዚኦም ብግልፂ ተዛሪቡ እዩ። ጌጋታትን ቃንዛን ምእማን ከምኡ እውን መብዛሕትኡ ግዜ ምስ ስደት ቅልውላው መንነትን ማሕበራዊ ተነጽልን ዝኸይድ ቃልስታት ጥዕና እምሮ እቲ ቅንዕና ካብቶም ብዙሓት ርኡየተ ዓለም ዝመልኦ ህይወት ጥራይ ዘቕርቡ ተጽዕኖ ፈጠርቲ ዝፈልዮ ይመስል። እዚ ድሕረ ባይታ እዚ መድረኽ ይሰርዕ ካብ ጸገም ስብራትን ቃልስን ዝመጸ ሰብ ካብ ቀዳማይ መዓልቲ ጀሚሩ ፍሉይ ዕድል ዘለዎ ተጽዕኖ ፈጣሪ ዘይኮነ ክውንነቱ ክገጥምን ከካፍልን ዝመርጽ ኣዶናይ ብዙሕ ግዜ ብዛዕባ እቲ ሕሉፍ ነፍሱ ይቕራ ከም ዝገበረሉ ይዛረብ። እቲ ዓማጺ መንእሰይ እቲ ወልፊ እቲ ቃንዛ ንርእሰ ስራሕ ጥዕና እምሮ ርእሰ ንቕሓት ስነ ኣእምራዊ ፈውሲ ሓቒፉ ከም በዓል ጆ ዲስፓንዛ ዝኣመሰሉ ሓሰብቲ ከም ብሬኪንግ ደ ሃቢት ኦፍ ቢንግ ዩርሰልፍ ከምኡ እውን ከም ኣቶሚክ ሃቢትስ ብጄምስ ክሊር ከምኡ እውን ደ 7 ሃቢትስ ኦፍ ሃይሊ ኢፌክቲቭ ፒፕል ዝኣመሰሉ ክላሲካዊ ርእሰ ምምዕባል ማዕቀፋት ከም ዝተጸልወ ይንገር። መንነቱ ዳግማይ ቅርጺ ሂብዎ ነቲ ዝሓለፈ ብምድብሳስ ዘይኮነስ ኣፍልጦ ብምሃብ ካብኡ ብምምሃርን ከም መሰረት ሓድሽ ነፍሱ ብምጥቃምን ኣብቲ ናቱ መግለጺ ፍሉጥ ክኸውን ዝነበሮ ህርፋን ንዝና ጥራይ ነበረን ጽልዋ ክህልዎ ስርዓታት ንምፍታሕ ማሕበረሰብ ንምህናጽን ካልኦት ተመሳሳሊ ቃልሲ ዘጋጥሞም ንምትብባዕን እዩ ነይሩ። ለውጡ ኣብ ትሕዝቶ ዓቃባዊ ኢትዮጵያዊ ባህላዊ ድሕረ ባይታ ካብ ውልቃዊ ንላዕሊ ይኸውን። ንብዙሓት ኣድነቕቲ ሓደ ሰብ ጌጋታት ክውንን ምርኣይ ቃልሲ ጥዕና ኣእምሮ ከምኡ እውን ስንባደ ስደተኛታት ገና ደው ምባልን ዳግማዊ ምህናጽን ሰውራዊ ኮይኑ ክስምዓካ ይኽእል እዩ። ኣብ ልዕሊ ወለዳውን ሕብረተሰባውን ምፍላይ ዝድመጽ ክትቕየር ትኽእል ኢኻ ዝብል መልእኽቲ ዝሓዘ እዩ። ብኣዘናቱ ዛንታ እዚ ዳግማዊ ልደት ቅስቀሳ እዩ። ንሓደ ድርኺታውን ኣነቓቓሕን ትረኻ ቁልፊ ዓንዲ ኣብ ቲክቶክ ምልዓል ዝና ምንቅስቓስ ጽልዋ ኣዶናይ ድሕሪ ውልቃዊ ዳግመ ምህዝኡ ዲጂታላዊ ህላዊ ክሃንጽ ጀሚሩ። ቁልፊ ነጥብታት መንገዲ ቲክቶክ ንኻልኦት ማሕበራዊ መራኸቢታትን ኣቢሉ ዓብዪ ተኸታታሊ ኣኻኺቡ ኣብ ቲክቶክ ልዕሊ 3 ሚልዮን ኣብ መላእ መድረኻት ድማ 4 ሚልዮን ሓፈሻዊ ተዓዘብቲ ኣለውዎ። መልእኽቱ ናይ ለውጢ ናይ ድፍረት ናይ ሓቅነት ብፍላይ ኣብ መናእሰያት ኢትዮጵያን ዲያስፖራ መናእሰያትን ድምፂ ኣስሚዑ ብዙሓት ካብ ባህላዊ ድርትነት ንላዕሊ ናይ ተኽእሎታት መንገዲ ኣብ ውሽጡ ርእዮም። ምቅልቃሉ ካብ መዘናግዕን ንላዕሊ ኣበርክቶ ገይሩ እዩ። ገሊኦም ንብራንዱ ምንቅስቃስ እዮም ይገልጽዎ። ትርጉሙ ሰግጥ ፈምስ ብግምት ደፋርኩን ፍሉጥኩን ይቕሬታ ዘይብልኩን ተባሂሉ ተተርጊሙ ነፍስኻ ምቕባል ዳግማይ ምህዞ ብሕሉፍ ጌጋታት ወይ ሕብረተሰባዊ ትጽቢታት ምቅያድ ምእባይ ዝውክል እዩ። ዝርግሐውን ርኡይነትን ኣብ ኢትዮጵያውያን ተጠቀምቲ ቲክቶክ ጽልዋ ክገብር ከሎ ሓደ ካብቶም ላዕለዎት ፈጠርቲ ገይርዎ ምትብባዕ
متأسسار كتعن تسفان بموهاد سلازي كاب تسفان مقراصن مبتاخن سدتنياتات ناب سفيح ديجيتالاوي صلوا بزحات أقداسي باهجي زملؤو ولون مثالياوي خوينو زرخبو غعزو زانتا أدوناي جن صوري كاب زيرو ناب جيجنا تراي كونن نتي ጸሊም حلف هيوتو كاب مئمان يحفرنيو ولفي ጭንቀት ቅልውላው منت ጸገም ስደተኛታት ከምኡ ምግባር ድማ ከምዚ ዓይነት ክፉትነት ሳሕቲ ኣብ ዝረኣየሉ ኩነታት ተቓላዕነት ንቡር ይገብሮ ንለውጢኡ ግዳማዊ ዝና ሰዓብቲ ጥራይ ዘይኮነ ውሽጣዊ ለውጠት ተሓሳስባ መንፈሳዊ ስነኣምራዊ ፈውሲ ንባዕልኻ ይቕረ ምባል ውልቃዊ ዕቤት ክብል ይገልጾ ንሱ ንብራንዱ ከም ኣቃልቦ ዝደሊ ዘይኮነስ ከም ሓቅነት ሓቀኛ ዘረባን ናይ ምልዓል ዕድልን ኢሉ ይቐርጾ ንብዙሓት ደገፍቲ እዚ ቅንዕናን ተቓላዕነትን እዩ ካብ ካልእ ተጽዕኖ ፈጣሪ ጥራይ ዝፈልዮ ሓደ ሰብ ምስ ኩሉ ኣገባባቱ ይሰማማዕ ይኾነ ይሰማማዕን በሰላም ምርኣይ ዘለዎ ድልውነት ብዛዕባ ጌጋታት ክዛረብን ዳግማይ ንምህናፅን ንመልእኽቱ ሓይሊ ይህቦ ሰፊሕ ቴማታት ታሪኹ እንታይ ዘንጸባርቕ ምሳሌ እዩ ንጉዕዞ ኣዶናይ ከም መነጽር ብምጥቃም ምሉእ ንውሓት ዘሎ ቪድዮ ንብዙሓት መናእሰያት ኢትዮጵያውያን ዲያስፖራ መናእሰያትን ኣብ መላእ ዓለም ዝዛመድ ሰፊሕ ቴማታት ክደስስ ይኽእል እዩ ስደትን ቅልውላው መንነትን ስንባደ ምዝምባል ባህላዊ ምዝምባል ንምዃን ዝግበር ቃልሲ ከምኡ እውን ከም ብሓድሽ ምጅማር ዘስዕቦ ስምዒታዊ ዕንወት ዛንታ ኣዶናይ ነዚ ዘንጸባርቕ እዩ መንእሰይ ናዕቢ ከምኡ እውን ማሕበራዊ ትፅቢታት ኣብ መንጎ ኣቀባዊ ማሕበረሰባዊ ስርዓታትን ውልቃዊ ህርፋን ድሌት መግለጺን ዘሎ ንጽጽር ብዙሓት መንእሰያት ምርጫ ይጋጥሞም ክሰማምዑ ወይ ከዓሉ ጥዕና ኣእምሮ ወልፊ ርእሰ ጽልኢ ብዙሓት ስቕ ኢሎም ስከምዎ ሕቡቕ ቃልስታት ኣዶናይ ድምፁ ብምዝራቡ ንጽልኢ ፈታተን ክፉትነት የተባብዕን ኣብቲ ክልኩል ዝኾነሉ ኩነታት ዕላላት ጥዕና ኣእምሮ ንቡር ይገብሮ ዳግመ ምህዞ ነብስኻ ይቕረ ምባል ዕቤት ካብ ጌጋታትን ስንባደን ምልዓል ሓድሽ መንነት ንምህናጽ ተኽእሎ ሕሉፍ ንመጻኢ ይገልጽን እዩ ዝብል ሓሳብ ለውጢ ምግባር ይከኣል እዩ ሓይልን ሓደጋታትን ዝና ማሕበራዊ መራኸቢታት ተጽዕኖ ፈጠርቲ ንባህሊ መንእሰያት ብኸመይ ቀርጽዎ ከም ዝኽእሉ ብጽቡቕ ይኹን ብሕማቕ ትኹረት ምሃብ ግን ከኣ ዝና ካብ ክትዕ ሓደጋ ወይ ሓላፍነት ብኸመይ ከም ዘይከላኸል እውን እዩ ኣብ ቅዲ ሰነዳዊ ስክሪፕት እዚ ክፍሊ እዚ ኣብ ቀጥታዊ ጥቕስታት ካብ ቃለ መጠይቃት ፖድካስት ማሕበራዊ መራኸቢታት ዘማእኸለ ኮይኑ ብዛዕባ መንነት ቃንዛን ተስፋን ዝነግሩና ነገራት የስተንትን ኣብ መወዳእታ ጉዕዞ ኣዶናይ ካብ ምልዓል ፈጣሪ ቲክቶክ ንላዕሊ እዩ ምትንሳእ ናይ ሓደ ምቁራጽ ዝዓበየ ሓላሚ እዩ ዛንታኡ ንኽትጅምር ፍጹም ኩነታት ከም ዘየድልየካ ክትፈጥር ዓብይ በጀት ከም ዘየድልየካ ኩሉ ሰብ እውን ከኣምነካ ከም ዘየድልየካ ነፍስኻ ጥራይ ከም ዘድልየካ እዩ ዝምህረና ኣዶናይ ካብቲ ሕጅማሮ ካብ ውስን ጸጋታት ዝነበራ ንእሽተን ክፍሊ መጽኡ እንተኾነ ግን ኣዝዩ ዝሓየለ ነገር ተሰኪሙ ነበረ ቁኑዕነት ዋዛን ካብ ምእማን ዘየቋርጽ ልብን ኒሕ ምስ ስነ ስርዓት ክራኸብ ከሎ ዓለም ኣብ መወዳእታ ኣዒንታ ናባኻ ከም እትመልስ ኣረጋጊጹ ድሕሪኡ ድማ ንኹሉ ዝቐየረት እሞት መጸት ድሕሪ ናይ ዓመታት ብጌጋ ምርዳእ ምፍራድ ምንቃፍን ምጉዳልን ኣዶናይ ኣብ መወዳእታ ኣብቲ ብዙሓት ፈጺሞ ኣይበጽሖን እየ ዝብልዎ መድረኽ ደው ኢሉ ሽልማት ፈጠራዊ ሽልማት ቲክቶክ ኢትዮጵያ ስሙ ከም ተዓዋቲ ምስ ተኣወጀ እታ ክፍሊ ተፈንጂራ ገሊኦም ዕልል ኢሎም ገሊኦም ሰንቢዶም ገሊኦም ገና ሓደ ብዘይ ዋላ ሓንቲ ዝጀመረ ወዲ ከመይሉ ክሳብ ክንዲዚ ከም ዝለዓል ክርዱ ይፍትኑ ንኣዶናይ ግን እቲ ህሞት ስቅ ኢሉ የ2025 የጂ ፓወር ቲክቶክ ክሬቲቭ አዋርድ አሸናፊ አዶናይ TikTok Creator of the Year for the G Power TikTok Creative Awards 2025. Congratulations! ነተን ካሜራታት ኣይርአን መብራህቲ ኣብ ገጹ ክሃርማ ይሰምዖን እቲ ዝተሰምዖ እቲ ጉዕዞ ጥራይ እዩ ዝከታተል ሰብ ኣብ ዘይነበረሉ እዋን ትሕዝቶ ምፍጣር ነዊሕ ለይትታት እቲ ዳርጋ ክሰብሮ ዝቐረበ ነቐፌታ ተነጽሎ ህይወት ስደተኛታት እቲ ንብዓት እቲ ቃልሲ
እቲ ጌጋታት እቲ ዳግመ ህንጸት እቶም ዝስሕቕዎ ዝነበሩ ሰባት ሃንደበት ኣብ መንጎ ተዓዘብቲ ኮፍ ኢሎም ክዕወት ተዓዘቡ። ናብቲ መድረኽ እናተጓዓዘ ከሎ ኣብ ኣዒንቱ ይርአ ነይሩ። እዚ ሽልማት ጥራይ ኣይነበረን፣ እዚ ድማ ምጽዳቕ እዩ ነይሩ። ካብ ዓለም ዘይኮነስ ካብ ናይ ባዕሉ ዕጫ እዩ። ነፍሲ ወከፍ ምዕንቃፍ ትርጉም ከም ዝነበሮ ዘርኢ ምልክት፣ ነፍሲ ወከፍ መሪር ምዕራፍ ናብዛ ህሞት ከም ዘቕርቦ መዘኻኸሪ። ነታ ዋንጫ ክሕዛ ከሎ ድማ ነፍሱ ጥራይ ዝውክል ኣይነበረን፣ ኩሉ ዓብዪ ሕልሚ ዝሓልም ኢትዮጵያዊ መንእሰይ ይውክል ነይሩ። ኩሉ ብስልክን ራእይን ጥራይ ዝጅምር ፈጣሪ፣ ፈጺምካ ይትሰግሮን ኢኻ ዝተባሃለ ኩሉ ሰብ። ኣብታ ህሞት እቲኣ ኣዶናይ ኮኸብ ቲክቶክ ጥራይ ኣይነበረን፣ ምልክት እዩ ነይሩ። ናይ ጽንዓት፣ ናይ ትብዓት፣ ከምኡ እውን ናይ ብዝኾነ መንገዲ ናይ ምጅማር ሓይሊ። መብራህቲ መድረኽ ኣብ ልዕሊ ዋንጫ ይንጸባረቕ ነበረ፣ ወርቃዊ ብርሃን ይፈጥር። እቲ ሓቀኛ ብርሃን ግን ኣብ ገጹ እዩ ነይሩ። ምትሕውዋስ ዘይምእማን፣ ልዕልና፣ ምስጋና፣ ከምኡ እውን ነብሱ ስቕ ዝበለ መጽባዓ። እዚ መጀመርታ ጥራይ እዩ። ስለዚ ኣብዚ ሕጂ እዋን ነዚ ትከታተልዎ እንትኾንኩም ነዚ ዘክር፣ ዕቤት ኣብ መድረኽ ኣይጅምርን እዩ፣ ብስቕታ እዩ ዝጅምር። ብሓንቲ ንእሽቶ ሓሳብ፣ ብሓንቲ ቪድዮ፣ ብሓንቲ ሓደጋ፣ ብሓንቲ ህሞት ትብዓት እዩ ዝጅምር። ድሕረ ባይታኻ ንመጻኢኻ ዝገልጽ ኣይኮነን፣ ብስናኽላትኻ ደረትኻ ይገልጹን እዮም። ጻዕርኻ ዕጫኻ እዩ ዝገልጽ። ልክዕ ከም ኣዶናይ ንስኻ እውን ክትትስእ ትኽእል ኢኻ። ንስኻ እውን ንሚልዮናት ዘነቓቕሕ ነገር ክትሃንጽ ትኽእል ኢኻ። ንስኻ እውን ዛንታኻ ናብ ልዕሊ ሓይልኻ ክትቕይሮ ትኽእል ኢኻ። ስለዚ ውፃእ፣ ሕጂ ጀምር፣ ቅኑዕኽን፣ ኣብ ድምፅኻ እመን። ሓደ መዓልቲ ድማ ዓለም ንጉዕዞኻ ክተብዕሎ እያ፣ ልክዕ ከምቲ ናይ ኣዶናይ። ዛንታ ኣዶናይ ኣነቓቕሕኩም እንተኾይኑ ንዝያዳ ንምእማኑ ዘጸግም ዛንታታት ህይወት ንምርካብ ላይክ፣ ሼር ከምኡ እውን ሰብስክራይብ ምግባር ኣይትረስዑ።